ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 29 ነሓሰ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ክንፍልም። ላዕለዋይ ልኡኽ ኤርትራ ኣብ ሻብዓይ መጋባእያ ቲካድ ይሳተፍ ኣሎ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ገስጋስ ኣብ ንኡስ ዞባ ጊንዳዕ ዝስራሕ ዘለዋ ዲጋታት ተዓዚቡ። ኤርትራውያን ነበርቲ ሱዳንን ደቡብ ሱዳንን ንጥፈታት ህዝባዊ ዲፕሎማሲ ኣሰላሲሎም። ቀዳማይ ሚኒስተር ብሪጣንያ ንግስቲ ኤልሳቤጥ ንባይቶ ብሪጣንያ ከተደስክሎ ሕቶ ኣቕሪቡ። ብዓለም ደረጃ ለበዳ ሕማም ንፍዮ ከም ዝዛየደ ውድብ ጥዕና ዓለም ሓቢሩ። ኣብ ልዕሊ እታው ንብረት ቻይና ዝውሰን ቀረጽ ሻቕሎት ከም ዝፈጠረሎም ሓረስቶት ኣሜሪካ ገሊጾም። ሻድሻይ ኣህጉራዊ መጋባእያ ቶክዮ ንልምዓት ኣፍሪቃ ማለት ቲካድ ኣብ 2016 ኣብ ኬንያ ከም ተኻየደ ይዝከር። ትማሊ 28 ነሓሰ ዝተኸፍተ ሻብዓይ መጋባእያ ድማ ኣብ ከተማ ዮኮሃማ ጃፓን ይቃናዕ ኣሎ። ኣብዚ ክሳብ ዓርቢ 30 ነሓሰ ዝቕጽል ኣህጉራዊ መጋባእያ ቲካድ ልዕሊ 20 መራሕቲ ሃገራትን መንግስታትን ከምኡውን ሚኒስተራት ይሳተፉ ኣለዉ። ኣብዚ መጋባእያ እዚ ዝሳተፍ ዘሎ ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ኣፈወርቂ ኣቕሪቡ ኣሎ። ብዛዕባ እዚ ዝተዳለወ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕሬዚደንት ኣቶ የማነ ገብረኣብን ኣምባሳደር ኤርትራ ኣብ ጃፓን ኣቶ እስቲፋኖስ ኣፈወርቅን ዝቖመ ላዕለዋይ ልኡኽ ኤርትራ 28 ነሓሰ ኣብ ዮኮሃማ ጃፓን ኣብ ዝተኸፍተ ሻብዓይ ኣህጉራዊ መጋባእያ ቶክዮ ንልምዓት ኣፍሪቃ ማለት ቲካድ መልእኽቲ ፕሬዚደንት ኢሳያስ ኣፈወርቂ ኣቕሪቦም። ፕሬዚደንት ኢሳያስ ኣብ መልእኽቱ፣ ንናይ መንግስቲ ጃፓን ዕቱብን ዘይሕለልን ተገዳስነት ንምምስራት ሽርክነት ምስ ኣፍሪቃ ብስም መንግስቲ ኤርትራ ምስጋና ድሕሪ ምቕራብ፣ ቲካድ ካብ ዝብገሰሉ ኣብ ውሽጢ እዚ ዝሓለፈ ዓመታት ብዓለም ደረጃ ዝተኸስተ ለውጥታት ደርማስ ምዃኑ፣ እንኮ ቀጽራዊ ዓለም ክውን ንምግባር ዝተሃቀነ ኩሉ ፈተነታት ከም ዘይተዓወተ፣ ቁጠባውን ልምዓታውን ዕቤታት ጎብለላት ብዝተፈላለየ ናህሪ ብምስጓሞም ድማ ኣሰራርዓ ደረጃታት ከም እተገላበጠ ብምጥቃስ፣ ብመንጽር እቲ ምግልባጣት ኣብ ዝተፈላለየ ክፍልታት ዓለምና ዝረአ ዘሎ ኩሉ ዓይነት ምሕቋናት ኣስተብህሎ ዝሓትት ከም ዝኾነ ኣብሪሆም። 60 ሚእታዊት ዓለማዊ ጸጋታት ትውንን እያ ትበሃል ኣፍሪቃ፣ ብኹሉ መለክዒታት ካብ ኩለን ክፍለ ዓለማት ተዋሲና፣ መመሰሊ ቅልውላዋት፣ ጥሜት፣ ልማኖ፣ ስደት፣ ሕማማትን መከራን ኮይና ምርኣይ፣ እቲ ኣዝዩ ዘሕዝን ሓቂ ምዃኑ ዝጠቐሰ ፕሬዚደንት ኢሳያስ ኣብ መልእኽቱ፣ ድሕሪ ምኽታም መግዛእቲ ንሓርነትን ናጽነትን ህዝብታት ኣፍሪቃ ዝተቓለሱ መስረትቲ ኣቦታት ተስፋ ዝህብ ቀስቃሲ ጉዕዞ ጀሚሮም እኳ እንተነበሩ፣ ባህጎምን ትምኒቶምን በኒኑ ከም ዝተረፈ፣ ኣብዚ ዝሓለፈ 60 ዓመታት ናይ ዕብለላን ምግባትን ሓይልታት ንኣፍሪቃ ንምውሳንን ሃብታ ንምዝማትን ዘይፈተንዎ ሽርሒ እኳ እንተዘየለ፣ ቅድምን ልዕሊ ኩሉን ዝሕመዩ ኣፍሪቃውያን ምዃኖም ብምሕባር፣ ኣፍሪቃውያን ነቲ ሽግር ባዕሎም ፍታሕ እንተዘይረኺቦምሉ፣ ብምጽወታን ፈቐዶ መጋባእያታት ኮለል ብምባልን ብዘይካ ድርብ ክሳራ ዝረኽብዎ ፋይዳ ኣይክህሉን እዩ ክብል ኣነጺሩ። ካብ ታሪኽ ዕብየት ህዝቢ ጃፓን ብዙሕ ትምህርቲ ክቕሰም ከም ዝከኣል፣ ኣብ መንጎ ጃፓንን ህዝብታት ኣፍሪቃን ሓቀኛ ሽርክነት ናይ ምምስራት ዕድል እውን ኣዝዩ ገፊሕ ምዃኑ ዝጠቐሰ ፕሬዚደንት ኢሳያስ፣ ዕዉትን ዘላቕን ሽርክነት ንምንዳቕ ግና ቲካድ ብኸምዚ ክጓዓዞ ዝጸንሐ ክቕጽል ብዙሕ ተስፋ ስለ ዘይብሉ፣ ምስ ዓለማዊ ምዕባለታትን መጻኢ ኣንፈታቱን ብውድዓውነት ተገምጊሙ፣ ንሓቀኛን ኣድማዕን ሽርክነት ሓድሽ መርሓ ጎደና ክቕይስ እዋናውን ግቡእን ምዃኑ ኣስሚሩሉ። ቀዳማይ ሚኒስተር ጃፓን ሺንዞ ኣበ ኣብ ዘስምዖ መኽፈት መደረ፣ ኣብ መንጎ ኤርትራን ኢትዮጵያን ዝተበጽሐ ስምምዕ ሰላምን ምሕዝነትን ብምምጓስ፣ ኣብ ምድንፋዕ ዞባዊ ሰላምን ምዕባለን ዓቢ ኣስተዋጽኦ ከም ዝገበረ ገሊጹ። ሻብዓይ ኣህጉራዊ መጋባእያ ቶክዮ ንልምዓት ኣፍሪቃ ማለት ቲካድ ክሳብ 30 ነሓሰ ክቕጽል እዩ። ብልዕሊ 15 ሚልዮን ናቕፋ ኣብ ማይ ሓባር፣ ጸረት፣ ደንጎሎ፣ ዓዲ ሕሹማን ሕጹይትን ዝስራሓ ዘለዋ ንኣሽቱ ዲጋታት ብድበት ንኸይመልኣ ነበርቲ ማይ ኩዖታተን ክፍውሱን መከላኸሊ መናድቕ ኣብ ምስራሕ ክነጥፉን ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ጸዊዑ። ገስጋስ ናይተን ዲጋታት ንምዕዛብ ዑደት ኣብ ዘካየደሉ ምስ ነበርቲ ኣብ ዝገበሮ ርክብ ብሪጋደር ጀነራል ተኽለ ብሓያል ተወፋይነት መራሕቲ ናይቲ ስራሕ ንዝሰላሰል ዘሎ ዕማም ድሕሪ ምምጓስ፣ ክራማት ባሕሪ ቅድሚ ምእታዉ ንምዝዛመን ክኢላታትን ህዝብን ኣበርቲዖም ክጽዕሩ ተላብዩ። 50 ሚእታዊት ካብ ጠቕላላ ህንጻዊ ስራሓተን ተዛዚሙ ምህላው ዝተዓዘበ ብሪጋደር ጀነራል ተኽለ፣ ዝተርፈ 50 ሚእታዊት ኣብ እዋኑ ንምዝዛም ዘድሊ ቀረብ ንምምላእ ምምሕዳር ዞባ ከም ዝተሓባበር ድሕሪ ምርግጋጽ፣ ንዝያዳ ኣድማዕነት ኮማዊ ወፈራታት ክድፍኣሉ ኣዘኻኺሩ። ኣብ መወዳእታ ድማ፣ እዘን ኣብ ንኡስ ዞባ ጊንዳዕ ዝህነጻ ዘለዋ ዲጋታት ምስ ተዛዘማ፣ ኣብ ንኡስ ዞባታት ኣፍዓበትን ናቕፋን፣ ከምኡውን ምምሕዳር ከባቢ ደማስ ብልዕሊ 21 ሚልዮን ናቕፋ ሸውዓተ ንኣሽቱ ዲጋታት ንምስራሕ መደብ ከም ዘሎ ገሊጹ። ኤርትራውያን ነበርቲ ሪፓብሊክ ሱዳንን ሪፓብሊክ ደቡብ ሱዳንን ብ22 25 ነሓሰ ኣብ ካርቱምን ጁባን ንጥፈታት ህዝባዊ ዲፕሎማሲ ኣሰላሲሎም። ንዝተወሃሃደ ዜናዊ ጸብጻብ ሳምሶም ሃይለ ከቕርቦ እዩ። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ንኤርትራውያን ነበርቲ ጁባ ኣብ ዘካየዶ ሰሚናር፣ ንቓልሲ ህዝቢ ኤርትራ ንናጽነትን ምኽባር ልኡላውነትን በብመድረኹን ዝነበሮ ጽንኩርነትን ሰፊሕ መብርሂ ሂቡ። ቃልሲ ህዝቢ ኤርትራ ቃልሲ ተተኻኻኢ ወለዶታት እዩ ዝበለ ኣምባሳደር ዮሃንስ፣ ዕላማ ናይዚ ወለዶታት ዝተበራረይሉን ረዚን ዋጋ ዝኸፈሉሉን ቃልሲ፣ ዝተነፍገ ኤርትራዊ ሃገራዊ ክብረት ምምላስን ብልምዓት ምኹላዕን ከምኡውን ዞባዊ ሰላምን ውህደትን ምርግጋጽ ከም ዝኾነ ብምግላጽ፣ ተኣትዩ ዘሎ ትስፉው መድረኽ ውጽኢት ናይዚ ውፉይ ቃልሲ ከም ዝኾነ ኣነጺሮም። ተሳተፍቲ ከምዚ ዝኣመሰለ ታሪኽ ዘዘኻኽርን ናብ ሓደስቲ ወለዶታት ዘስርጽን ሰሚናራት ቀጻልነት ክህልዎ ድሕሪ ምዝኽኻር፣ ተኣትዩ ዘሎ መድረኽ ዝሓቶ ግቡኣት ንምምላእ ዘለዎም ድልውነት ኣረጋጊጾም። እዚ ከምዚ ኢሉ እንከሎ፣ ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ንኤርትራውያን ተቐማጦ ካርቱምን ከባቢኣን ንህሉው ኩነታት ሃገር፣ ከባቢናን ዞባናን ዝምልከት ሰሚናር ኣካይዱ። ኣብ ዝሓለፈ 20 ዓመታት ካብ ሓዲድ ልምዓት ንምእላይናን ንምንብርካኽናን ዝተወጠነ ኩሉ ዓይነት ሸርሕታትን ጠቐነታትን ብሓያል መኸተ ኣብ ውሽጥን ወጻእን ዝነብር ህዝብናን ብቕዓት መሪሕነቱን ከም ዝበርዓነ ዝጠቐሰ ኣቶ ኢብራሂም፣ ኣብ ጸጋታት ሰብና ዝግበር ዘሎ ገዚፍ ወፍሪ እቲ ቀንዲ መንኮርኮር ልምዓት ስለ ዝኾነ፣ ብዝለዓለ ይስርሓሉ ከም ዘሎ ኣረጋጊጹ። ድሕሪ ምኽታም ስምምዕ ሰላም፣ ምሕዝነትን ኤርትራን ኢትዮጵያን ኣብ ዞባና መጺኡ ዘሎ ለውጥን ተመዝጊቡ ዘሎ ገስጋስን ኣመልኪቱ እውን መብርሂ ዝሃበ ኣቶ ኢብራሂም፣ ሎሚ እውን ከም ወትሩ ናብ እንሕልኖ ክንበጽሕ ምእንቲ፣ ውዳበታትናን ሓድነትናን ብምድልዳል፣ ከም ወትሩ ትኩርነትና ብምሕያል ኣበርክቶና ክነዕዝዝ ይግባእ ክብል ኣስሚሩሉ። ተሳተፍቲ ስለቲ እዋናዊ ሓበሬታ ብምምስጋን፣ እጃሞም ኣብ ሃገራዊ መደባት ንምዕዛዝ ከም ወትሩ ድሉዋት ከም ዘለዉ ኣረጋጊጾም። ዞባ ማእከል ኣብቲ ካብ 16 ክሳብ 22 ነሓሰ ኣብ ቀጽሪ ኤክስፖ ኣስመራ ዝተኻየደ ሃገራዊ ፌስቲቫል 2019 ዘቕረቦ ትሕዝቶን ዘመዝገቦ ዓወትን ውጽኢት ኣብ መጽናዕቲ ዝተመርኮሰ ሓያል ስራሕ ምዃኑ ብ28 ነሓሰ ኣብ ዝተገብረ ገምጋም ተገሊጹ። ኣብቲ ኩሎም ዝምልከቶም ኣካላት ዝተሳተፍሉ ኣብ ኣዳራሽ ዞባ ማእከል ዝተኻየደ ርክብ፣ ሓላፊ ክፍሊ ባህልን ስፖርትን ኣቶ እንድርያስ ኣስመሮም ኣብ ዘቕረቦ ጸብጻብ፣ ኣብ ናይ ሎሚ ዓመት ፌስቲቫል ዝቐረበ ትሕዝቶ ብውህደት ነበርትን ዝተፈላለያ ኮሚቴታትን ሓያል ጻዕሪ ዝሓለፎ ምንባሩ ጠቒሱ፣ ዝተረኽበ ዓወት ንዝበለጸ ስራሕ ከም መንጠሪ ባይታ ብምጥቃም ንዝቕጽል ዓመት ኣቐዲሙ ምድላዋት ክግበር ምዃኑ ሓቢሩ። ተሳተፍቲ ብወገኖም፣ ኣብ ፌስቲቫል ባጀት መሰረታዊ ረቋሒ ስለ ዝኾነ፣ እኹል ገንዘብን መሳለጥያታትን ክምደብ፣ ሎሚ ዓመት ዝተራእዩ ድኽመታት ተለልዮም ድማ ፍታሕ ክናደየሎም፣ ሞያውያን ዞባ ብካልኦት ዞባታት ይውሰዱ ስለ ዘለዉ፣ እቲ ዞባ ንምሓዞም ጻዕርታት ከካይድ ዝብልን ካልእን ርእይቶታት ኣቕሪቦም። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ መዛዘሚ ቃል፣ ሎሚ ዓመት ድኻማት ዝተራእየሎም መዳያት ኣብ መጻኢ ክእረሙ ብምዝኽኻር፣ ምምሕዳር ዞባ ኣድላዪ ደገፍ ከም ዝገብር ኣረጋጊጹ። ኣብ መወዳእታ ንተሳተፍቲ ትካላትን ምምሕዳራትን ናይ ተሳታፍነትን ምስጋናን ወረቐት ምስክር ተዓዲሉ። ዞባ ማእከል ኣብ ሃገራዊ ፌስቲቫል 2019 ብያታዊ ትልሂትን ሙዚቃን ከምኡውን ያታዊ ድኮና ኣባይትን መነባብሮን ቀዳመይቲ ከም ዝወጸት ይዝከር። ካብ 16 ክሳብ 25 ነሓሰ ናይ ምድብ ግጥማት ዘካየደ ኮንፈደሬሽን ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ደቂ ተባዕትዮ ትማሊ ግጥማት ፍርቂ ፍጻመ ኣካይዱ። ብመሰረት ዝወጸ መደብ ድማ ሃገራዊት ጋንታ ኬንያ ኣንጻር ሃገራዊት ጋንታ ሩዋንዳ፣ ሃገራዊት ጋንታ ብሩንዲ ድማ ኣንጻር ሃገራዊት ጋንታ ኡጋንዳ ገጢመን። ጸወታ ሃገራውያን ጋንታታት ኬንያን ሩዋንዳን 1-1 ብምዝዛሙ ክሳብ ፍጹም ቅላዕ እዩ በጺሑ። ኣብ መወዳእታ ድማ ብዓወት ሃገራዊት ጋንታ ኬንያ 4-2 ተዛዚሙ። ኣብ ግጥም ሃገራውያን ጋንታታት ብሩንድን ኡጋንዳን ግና ኡጋንዳ ብዓብላሊ ጸወታ ኣብ ልዕሊ ሃገራዊት ጋንታ ብሩንዲ ናይ 6-0 ገፊሕ ዓወት ኣመዝጊባ። ብመሰረት እዚ ውጽኢት እዚ ጽባሕ ዓርቢ 30 ነሓሰ ስታድየም ኣስመራ መዕጸዊ ስነ ስርዓት ከምኡውን ግጥም ሩዋንዳን ብሩንድን ንደረጃ፣ ግጥም ኬንያን ኡጋንዳን ድማ ንዋንጫ ከእንግድ እዩ። ኣብ ናይ ሎሚ ዓመት ፈላሚ ግጥማት ኩዕሶ እግሪ ኮንፈደሬሽን ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ደቂ ተባዕትዮ 10 ሃገራውያን ጋንታታት ማለት ኤርትራ፣ ኢትዮጵያ፣ ሱዳን፣ ደቡብ ሱዳን፣ ታንዛንያ፣ ኬንያ፣ ብሩንዲ፣ ሩዋንዳ፣ ኡጋንዳን ሶማልያን ክሳተፋ ቀንየን። ስዒቡ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ብሪጣንያ ኣብ መወዳእታ ዝመጽእ ወርሒ ጥቅምቲ ካብ ኤውሮጳዊ ሕብረት ኣብ እትወጻሉ ዝሳንያ ስምምዕ ክትክትም ተዘይክኢላ ብዘይ ስምምዕ ክትፈላለ እቲ ዝበለጸ ኣማራጺ ምዃኑ ክገልጽ ዝጸንሐ ቀዳማይ ሚኒስተር ቦሪስ ጆንሰን ብ28 ነሓሰ ንግስቲ ኤልሳቤጥ ንባይቶ ብሪጣንያ ከተደስክሎ ወግዓዊ ሕቶ ኣቕሪቡ። በዚ ድማ እቶም ሃገሮም ብዘይ ስምምዕ ክትወጽእ ከም ዘይደልዩ ክገልጹ ዝጸንሑ ኣባላት ባይቶ ብሪጣንያ ንሕቶ ቀዳማይ ሚኒስተር ጆንሰን ይቃወምዎ ብምህላዎም ብሪጣንያ ኣብ ሓድሽ ፖለቲካዊ ነውጺ ከም እትርከብ ናይ ቀረባ ተዓዘብቲ ይሕብሩ ኣለዉ። ኣባላት ባይቶ ቀዳማይ ሚኒስተር ጆንሰን ነቲ ስጉምቲ ዝወሰደ ምውጻእ ብሪጣንያ ብዘይ ስምምዕ ንምርግጋጽ ኢሉ እዩ ክብሉ እኳ እንተኸሰስዎ፣ ቀዳማይ ሚኒስተር ጆንሰን ግን እቲ ዕላማ ንሱ ዘይኮነ ባይቶ እታ ሃገር ክፈጥሮ ንዝኽእል ማሕለኻታት ንምእላይ ምዃኑ እዩ ገሊጹ ዘሎ። እንተኾነ ወከልቲ ተቓወምቲ ሰልፍታት ዝኾኑ ኣባላት ባይቶ ኣብ ልዕሊ ቦሪስ ጆንሰን ናይ ዘይምትእምማን ድምጺ ክወሃብ ሕቶ የቕርቡ ብምህላዎም ብሪጣንያ ኣብዚ ፈታኒ እዋን ብውሽጣዊ ፖለቲካዊ መሰናኽላት ከይትዝረግ ዓቢ ስግኣት ኮይኑ ኣሎ። ቀዳማይ ሚኒስተር ቦሪስ ጆንሰን ንግስቲ ኤልሳቤጥ ዝመጽእ 14 መስከረም ንባይቶ ዓመታዊ መደረ ከተስምዕ ወጢኑ ከም ዘሎ እዩ ዝገልጽ ዘሎ። ምውጻእ ብሪጣንያ ካብ ኤውሮጳዊ ሕብረት ከም ዝድግፍ ክገልጽ ዝጸንሐ ፕሬዚደንት ኣሜሪካ ዶናልድ ትራምፕ ንስጉምቲ ቀዳማይ ሚኒስተር ጆንሰን ዘለዎ ደገፍ ገሊጹ ኣሎ። ኣብ ፈረንሳ ኣብ ዝተቓንዐ ዋዕላ መራሕቲ ኣባል ሃገራት ጉጅለ ሸውዓተ ኣባል እቲ ውድብ ዝኾና ኤውሮጳውያን ሃገራት ማለት ፈረንሳ፣ ኢጣልያን ጀርመንን ምውጻእ ብሪጣንያ ካብ ኤውሮጳዊ ሕብረት ብስምምዕ ዝተደገፈ ክኸውን ዘለወን ድልየት ብምግላጸን እታ ሃገር ኣብዚ ናይ መወዳእታ 60 መዓልታት ዝምእምኣ ንግዳውን ጸጥታውን ስምምዕ ሒዛ ምስቲ ሕብረት ክትፈላለ ዘሎ ተኽእሎ ልዑል ምዃኑ እየን ማዕከናት ዜና ዘጋውሓ ዘለዋ። ብዓለም ደረጃ ለበዳ ሕማም ንፍዮ ዛይዱ ከም ዘሎ ውድብ ጥዕና ዓለም ብ29 ነሓሰ ኣብ ዘውፅኦ ሓድሽ መጽናዕታዊ ጸብጻብ ኣነጺሩ። ዓለም ኣንጻር እቲ ኣብ ልዕሊ ህጻናት ብቐንዱ ከቢድ ስንክልናን ሞትን ከስዕብ ዝኽእል ሕማም ከተካይዶ ዝጸንሐት ቃልሲ ብልዑል መጠን ከም ዝነከየ፣ ከም ሳዕቤኑ ድማ ድሕሪ 2006 ቁጽሪ በቲ ሕማም ዝተለኽፉ ህጻናት ክብረ ወሰን ሒዙ ከም ዘሎ እቲ ኣህጉራዊ ውድብ ሓቢሩ። ብመሰረት እቲ ጸብጻብ ኣብዚ ዓመት እዚ ጥራይ ኣብ ዲሞክራሲያዊት ሪፐብሊክ ኮንጎ ልዕሊ 155,000፣ ኣብ ማዳጋስካር ልዕሊ 127,000፣ ኣብ ዩክሬን ድማ ልዕሊ 54,000 ዜጋታት በቲ ሕማም ከም ተለኽፉ ተረጋጊጹ ኣሎ። ኣብታ ሙሉእ ብሙሉእ ካብቲ ሕማም ነጻ ምዃና ኣዊጃ ዝነበረት ኣሜሪካ ከይተረፈ ሎሚ ዓመት ልዕሊ 1,200 መልከፍቲ ናይቲ ሕማም ከም ተመዝገበ እቲ ጸብጻብ ኣነጺሩ። ኣብ 53 ኣባል ሃገራት ኤውሮጳ እውን ብጠቕላላ 90,000 ሰባት በቲ ሕማም ክልከፉ እንከለዉ፣ ብዓለም ደረጃ እቲ ኣሃዝ ልዕሊ 365,000 በጺሑ ኣሎ። ኒፍዮ ብክታበት ብቐሊሉ ንምክልኻሉ ዝከኣል እኳ እንተኾነ፣ ኣብ 2017 ጥራይ ህይወት ኣስታት 110,000 ሰባት ከም ዝቐዘፈ ጸብጻባት ውድብ ጥዕና ዓለም የመልክት። ብመሰረት ውድብ ጥዕና ዓለም፣ ድኹም ምሕደራ ማእከላት ጥዕና፣ ዋሕዲ ኣቕርቦትን ዘይምትእምማንን ኣብ ክታበት፣ ከምኡውን እቲ ሕማም ጠፊኡ እዩ ዝብል ግጉይ ኣተሓሳስባ ዝፈጠሮ ሸለልትነት ቀንዲ ጠንቂ ናይቲ ምዝያድ ለበዳ ምዃኑ ድማ የነጽር። ካብ ሰብ ናብ ሰብ ብቕልጡፍ ከም ዝላባዕ ብዝግለጽ ሕማም ኒፍዮ ዝተለኽፈ ሓደ ሰብ ክሳብ 18 ዘይተኸትቡ ሰባት ክልብድ ከም ዝኽእል ጥዕናዊ ጸብጻብ ይሕብር። ናብ ቻይና ኣብ ዝግበር ሰደድ ዝምርኮሱ ሓረስቶት ኣሜሪካ፣ ፕሬዚደንት ትራምፕ ኣብ ልዕሊ ተወሳኺ 300 ቢልዮን ዶላር ዝግመት እታው ንብረት ቻይና ከጽንዑ ወሲኑ ዘሎ ቀረጽ እታው፣ ቻይና እውን ተመሳሳሊ ስጉምቲ ከም ትወስድ ኣብ ግምት ብምእታው፣ እቲ ኩነታት ሻቕሎት ከም ዝፈጠረሎም ይገልጹ ኣለዉ። ብፍርያት ሕርሻ ፋሱልያ፣ ኣብ ኣሜሪካ ብቐዳማይ ደረጃ ኣብ እትስራዕ ግዝኣት ኢሊኖይ ኣብ ዝካየድ ዘሎ ምርኢት ሕርሻዊ ጎስጓስ ኣሜሪካ ዝሳተፉ ዘለዉ ሓረስቶት ከም መልሰ ግብሪ ናይቲ ብምምሕዳር ፕሬዚደንት ትራምፕ ዝውሰድ ዘሎ ስጉምቲ ቻይና እትገብሮ ወሰኽ ቀረጽ እታው ኣደዳ ከቢድ ክሳራታት ገይርዎም ከም ዘሎ ብምሕባር ኣብ ልዕሊ ንብረት ቻይና ተወሳኺ ቀረጽ እታው ከይጸንዕ ጸዊዖም። ጸሓፊ ሕርሻ ኣሜሪካ ሶኒ ፔርዱይ ኣብ ዝሃቦ መግለጺ ምስ ቻይና ኣብ ስምምዕ ክሳብ ዝብጻሕ ፕሬዚደንት ትራምፕ ኣዊጅዎ ዘሎ ናይ እዋን ሓደጋ ምወላ ቁጠባዊ ተጽዕኖ ሓረስቶት ኣብ ምፍዃስ ደገፍ ከም ዝህልዎ እዩ ገሊጹ። እንተኾነ ቻይና ኣብ ልዕሊ እታው ፋሲልያ ኣሜሪካ ዝወሰነቶ ናይ 5 ሚእታዊት ወሰኽ ቀረጽ ኣሜሪካውያን ሓረስቶት ኣብ ዕዳጋታት ቻይና ንዝነበሮም ዕድላት ብምስኣን ኣደዳ ቁጠባዊ ክሳራታት ገይርዎም ይርከብ። ብመሰረት ስታትስቲካዊ ጸብጻባት ኣብ 2014 ልዕሊ 24 ቢልዮን ዶላር ዝግመት ዝነበረ ጠቕላላ ሰደድ ሕርሻዊ ውጽኢት ኣሜሪካ ናብ ቻይና ኣብ ዝሓለፈ ዓመት ናብ 9.1 ቢልዮን ዶላር ኣንቆልቂሉ ኣሎ። ኣብዚ ዓመት እዚ ድማ ኣብ ቀዳማይ መንፈቕ ጥራይ ብ1.3 ቢልዮን ዶላር ምንቁልቋሉ ይግለጽ። ኣሜሪካ ንጃፓን ልዕሊ 3 ቢልዮን ዶላር ዝዋግኡ ጸረ ሚሳይል ክትሸጠላ ከም ተሰማምዐት ቤት ጽሕፈት ምክልኻል ፔንታጎን ኣፍሊጡ። እዚ ብ25 ነሓሰ ዝተወሰነ ናይ መሸጣ ኣጽዋር መደብ ወተሃደራዊን ጸጥታውን ዓቕሚ ጃፓን ኣብ ምጉልባት እወታዊ ተራ ከም ዝጻወት እዩ ዝግለጽ ዘሎ። ብዘይካዚ እቲ መደብ ብተዘዋዋሪ ረብሓታት ኣሜሪካ ኣብ ኤስያ ፓሲፊክ ንምውሓስ ኣገዳሲ ምዃኑ ወተሃደራውያን ተንተንቲ ይገልጹ። እዚ ሓድሽ ናይ መሸጣ ስምምዕ ሰሜን ኮርያ ተደጋጋሚ ፈተነታት ሚሳይል ተካይድ ኣብ ዘላትሉ እዋን ይትግበር ብምህላው ነታ ሃገር መልእኽቲ ከመሓላልፍ ከም ዝኽእል ይሕበር። ፕሬዚደንት ዶናልድ ትራምፕ ነቲ ፈተነታት ዝጥቀስ ኣቓልቦ ከም ዘይህቦ እኳ ክገልጽ ተጸንሐ፣ ቀንዲ መሻርኽቲ ኣሜሪካ ዝኾና ደቡብ ኮርያን ጃፓንን ግና ዘለወን ስግኣት ክገልጻ ጸኒሐን እየን። ኣሜሪካ ኣብ ዝሓለፈ ቀረባ ዓመታት ታድ ዝተሰምየ ጸረ ሚሳይል ኣብ መሬት ደቡብ ኮርያ ከም ዝተኸለት፣ ክሳብ ሕጂ ድማ ካብ ሰሜን ኮርያ ተቃውሞ ይገጥሞ ከም ዘሎ ጸብጻባት ይጠቕሱ። ጣሊባን ትማሊ 28 ነሓሰ ኣብ ምዕራባዊ ሸነኽ ኣፍጋኒስታን ብዘካየዶ መጥቃዕቲ ፎኪስ ብረት ብውሕዱ 14 ሰባት ከም ተቐትሉ ተገሊጹ። በቲ ኣብ ኣውራጃ ሄራት ዝተኻየደ መጥቃዕቲ ዛጊት ቁጽሮም ዘይተነጸረ ሰባት ከም ዝቖሰሉ ሰብ መዚ ጸጥታ ኣፍጋኒስታን ሓቢሮም ኣለዉ። እዚ ሓድሽ መጥቃዕቲ ቅልውላው ኣፍጋኒስታን ንምዕራፍ ኣብ መንጎ ጣሊባንን ኣሜሪካን ዝካየድ ዘሎ ዝርርብ እወታዊ ምዕባለታት የርኢ ከም ዘሎ ኣብ ዝግለጸሉ ዘሎ እዋን እዩ ዝፍጸም ዘሎ። በዚ ድማ ነቲ ገስጋስ ብኣሉታዊ ክጸልዎ ተኽእሎታት ከም ዘሎ ንኩነታት ኣፍጋኒስታን ብቐረባ ዝከታተሉ ወገናት ይእምቱ። ኣሜሪካን ጣሊባንን ኣብ ቀጠር ኣብ ዘካየዶ ንሸሞንተ ዙርያታት ዝቐጸለ ዝርርብ ኣብ ምውጻእ ሰራዊት ኪዳን ሰሜን ኣትላንቲክ ኔቶ ካብ ኣፍጋኒስታን ኣብ ኣፈናዊ ስምምዕ ከም ዝበጽሑ እዮም ክገልጹ ጸኒሖም። ይኹን እምበር መንግስቲ ኣፍጋኒስታን ነቲ ክልተኣዊ ስምምዕ ከም ዘይድግፎ ይገልጽ ብምህላው ቅልውላው እታ ሃገር ኣብ ሓጺር እዋን ክቕንጠጥ ከም ዘይክእል ወተሃደራውያን ተንተንቲ ይእምቱ። ሩስያን ቱርክን ወተሃደራዊ ዝምድነአን ንምድንፋዕ ተረዳዲአን። እዚ ሓድሽ ምርድዳእ ፕሬዚደንታት ክልቲአን ሃገራት ብኣጋጣሚ እቲ ኣብ ሩስያ ዝካየድ ዘሎ ኣህጉራዊ ምርኢት ነፈርቲ ብ27 ነሓሰ ኣብ ከተማ ሞስኮ ኣብ ዘካየድዎ ርክብ እዩ ተበጺሑ። ፕሬዚደንታት ቭላድሚር ፑቲንን ጣይብ ኤርዶጋንን ኣብ ጉዳይ መሸጣ ምስራሕን ናይተን S-57 ዝተሰምያ ዘመናውያን ነፈርቲ ውግእ ሩስያ ከም ተዘራረቡ እውን ይግለጽ ኣሎ። S-400 ዝተሰምየ ጸረ ሚሳይል ሩስያ ድሕሪ ምሽማታ F-35 ዝዓይነተን ነፈርቲ ውግእ ኣሜሪካ ናይ ምሽማት መደባታ ዝተቋረጸ ቱርኪ ነፈርቲ ውግእ ሩስያ ክትዕድግ ከም ትኽእል እያ ክትእምት ጸኒሓ። ቱርኪ ነቲ ዝተራቐቐ ኣጽዋር ድሕሪ ምሽማታ ምስ ኣሜሪካ ከም ዘይተቓደወት ዝፍለጥ ኮይኑ፣ ነፈርቲ ውግእ ሩስያ ክትዕድግ ምውሳና ነቲ ኩነታት መሊሱ ከም ዘጋድዶ ተዓዘብቲ ይገልጹ። ቱርኪ ቀዳማይ ገጽ ናይቲ ካብ ሩስያ ዝዓደገቶ ጸረ ሚሳይል ኣብ ዝሓለፈ ወርሒ ሓምለ ከም ተረከበቶ፣ ካልኣይ ገጽ ድማ ተጀሚሩ ከም ዘሎ ጸብጻባት ይጠቕሱ። እቲ ናይ ምርኽኻብ መስርሕ ክሳብ ወርሒ ሚያዝያ 2020 ክቕጽል ምዃኑ እዩ ዝግለጽ ዘሎ። ነዚ ሰዓት እዚ ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኤርትራዊ ኣማኑኤል ገብረ እግዚኣብሔር ዝሳትፎ ዘሎ ቮልታ ስጳኛ 2019 ትማሊ ረቡዕ ብናይ ሓምሻይ መድረኽ ውድድሩ ቀጺሉ ነይሩ። ዝተረኽበ ውጽኢቱ ይስዕብ። ናይ ትማሊ መድረኽ ተቐዳደምቲ 170.7 ኪሎ ሜተር ርሕቀት እዮም ሸፊኖም። እዛ መድረኽ ኣብ ተራር ዓቐበት ዝተዛዘመት ምንባራ ኸኣ ንደናጉ ሓያለ ተቐዳደምቲ ፈቲና እያ። ኣብ መወዳእታ ኸኣ ነዚ ውድድር ኣንበሳ ዓቐብ ኮይኑ ዝመርሕ ዘሎ ስጳኛዊ ተቐዳዳማይ ቦርጎስ BH እዩ። ብ4 ሰዓትን 58 ደቂቕን 31 ካልኢትን ክዕወት እንከሎ፣ ካልኣይ ካብኡ 10 ካልኢት ዝደሓረ ወዲ ክለቡ ጀትስ ቦል፣ ሳልሳይ 22 ካልኢት ዝደሓረ ተቐዳዳማይ ክለብ ኮፊዲስ ጆሴ ሄራዳ ኮይኖም ንውድድሮም ፈጺሞም ኣለዉ። ኤርትራዊ ኣማኑኤል ገብረ እግዚኣብሔር ኣብዛ መድረኽ ካብ ዕዉት 2 ደቂቕን 58 ካልኢትን ድሒሩ መበል 24 ደረጃ ሒዙ ከም ዝፈጸመ መርበብ ሓበሬታ ፕሮ ሳይክሊንግ ስታትስ ኣፍሊጣ። ኮሎምቢያዊ ተቐዳዳማይ ክለብ ኣስታና ኣንጌል ሚጌል ሎፐዝ ንናይ ሎሚ ዓመት ቮልታ ስጳኛ ብ18 ሰዓትን 55 ደቂቕን 21 ካልኢትን ዝመርሖ ዘሎ ክኸውን፣ ኣማኑኤል ካብ መራሒ 11 ደቂቕን 59 ካልኢትን ድሒሩ መበል 53 ደረጃ ብምሓዝ ይስዕቦም ኣሎ። ኣብ ናይ ብሉጽ መንእሰይ ሎፐዝ መራሒ ክኸውን፣ ኣማኑኤል ከኣ ኣብ መበል 15 ደረጃ ሒዙ ይስዕብ ኣሎ። ኤርትራ ተእንግዶ ዘላ ውድድራት ሴካፋ 2019 ትሕቲ 15 ዓመት ትማሊ ረቡዕ ኣብ ስታዲየም ኣስመራ ብክልተ ጸወታታት ናይ ፍርቂ ፍጻመ ቀጺሉ ነይሩ። ኡጋንዳን ኬንያን ድማ ናብ ፍጻመ ሰጊረን። ፈለማ ናይ ፍርቂ ፍጻመ ጸወታ ንምክያድ ናብ ሜዳ ዝወረዳ ሃገራት ኬንያን ሩዋንዳን እየን ነይረን። እዘን ሃገራት ናይ ቅድሚ ዕረፍቲ ጸወተን መሳጢ ኣይኮነን ነይሩ። ንዕረፍቲ ካብ ዘይሸቶ እየን ባዶ ባዶ ተፈላለየን። ድሕሪ ዕረፍቲ ኣብ ዘካየዶ ጸወታ ግን ክልቲኤን ሃገራት ክፉት ጸወታ ብምምራጽ ሓድሕደን ክፈታተና ተራእየን። ኣብ መበል 46 ደቂቕ ኬንያ ካብ ኬቨን ዋንጊያ ኢንጄሁ ብዝረኸበታ ሸቶ መሪሕነት ናይቲ ግጥም ሒዛ። ብድሕሪዚ ሩዋንዳውያን ተጻወትቲ ማዕረ ትገብሮም ሸቶ ንምርካብ ናብ ልዳት መጋጥምቶም ብዝወረሩ ኣብ መበል 60 ደቂቕ ጽብቕቲ ሸቶ መገዲ ስቦማና ሱልጣን ቦቦ ረኺቦም። ጸወታ ከምዚ ኢሉ እናቐጸለ ሓለቓ ጋንታ ኬንያ ሙራጌ ጄምስ ጋቻንጎ ብክልተ ቢጫ ካርድ ካብ ሜዳ ብምስጓጉ ኬንያ ንዝተረፈ ጸወታ ብ10 ተጻወትቲ ንክዛዘሙ እያ ተገዲዳ። እንተኾነ ሩዋንዳ ንዝተፈጥረ ዕድል ክትጥቀመሉ ኣይከኣለትን። ምዱብ ጸወታ ኣኺሉ ባዶ ባዶ ምስ ተዛዘመ ዕውቲ ሃገር ንምፍላይ ክልቲኤን ናብ ፍጹም ቅላዕ እየን ኣምሪሐን። ኬንያ ድማ 4 ብ2 ብምዕዋት ናብ ፍጻመ ሰጊራ። ስዒበን ናብ ሜዳ ዝወረዳ ሃገራት ከኣ ኡጋንዳን ብሩንድን እየን ነይረን። እዘን ሃገራት ዘካየዶ ጸወታ ሚዛናዊ ዘይኮነ ብቕዓት እዩ ተራእይዎ። ኣብ ናይ ቅድሚ ዕረፍቲ ጸወታ ሃገራዊት ጋንታ ኡጋንዳ ኣብ ልዕሊ ብሩንዲ ፍጹም ዕብላለ ነይርዋ። ኣብ ሻምነይቲ ደቂቕ ካብ ኦግዋ ዴቪስ ብዝረኸበታ ሸቶ 1-0 ክትመርሕ እኳ ተጀመረት፣ ድሕሪ ሓንቲ ደቂቕ እውን ካብ ኪዩን ኣባሲ ካልእ ሸቶ ብምርካባ መሪሕነታ ደሪዓ እያ። ድሕሪ እዘን ሸቶታት ብሩንዲ ዝተረጋግኡ ክመስሉ ንኩዕሶ ረጊጾም ክጻወቱ እኳ እንተፈተኑ፣ እንተኾነ ኡጋንዳውያን ክልተ ሸቶታት ወሲኾምሎም፣ በዚ ድማ ንዕረፍቲ 4-0 ተመሪሖም ወጺኦም። ድሕሪ ዕረፍቲ ኣብ ዝቐጸለ ጸወታ ኡጋንዳ መትሓዚ ተሳኢንዋ እዩ። ካብ ሓለቓ ሙሌማ ቪንሰንት ብዝረኸበታ ሸቶ ከኣ መሪሕነታ ደሪዓ። ብድሕሪ እዛ ሸቶ ተጻወትቲ ብሩንዲ ፍጹም ካብ ጸወታ ዝወጹ መሲሎም እዮም ቀሪቦም። እንደገና ብሲበንጎ ጎድፍሪ ተቐጺዖም ጸወታ ከኣ ብዓወት ኡጋንዳ 6-0 ተዛዚሙ። ግጥማት ሴካፋ 2019 ትሕቲ 15 ዓመት ሎሚ ኣብ ዕረፍቲ ድሕሪ ምውዓል ጽባሕ ዓርቢ ብዝካየዱ ክልተ ጸወታታት ክዛዘም እዩ። በዚ መሰረት ከኣ ሩዋንዳ ኣንጻር ብሩንዲ ንደረጃ ከምኡ ከኣ ኬንያ ኣንጻር ኡጋንዳ ንዋንጫ ክጻወታ እየን። ሃገራዊ ፌደሬሽን ኩዕሶ እግሪ ኤርትራ ንኩሉ ኣፍቃሪ ናይዚ ዓውዲ ነዚ ናይ መዛዘሚ ጸወታታት ክከታተሉ ዕድመ ብምቕራብ መእተዊ ብነጻ ምዃኑ ኣፍሊጡ ኣሎ። ብምኽንያት 1 መስከረም ምጅማር ብረታዊ ቃልሲ ብፌደሬሽን ቅድድም ብሽክለታ ዞባ ዓንሰባ ተወዲቡ ኣብ ከተማ ከረን ክካየድ ዝቐነየ ውድድራት ተዛዚሙ። እዚ ብገዲም ተቐዳዳማይ ናይ ሕጂ ኣሰልጣኒ ክለብ ኤሪቴል ሜሮን ኣማኑኤል ዝተወፈየ ሽልማት ንምዕታር ዝተኻየደ ውድድር ቀዳማይ ዲቪዥን ተቐዳደምቲ ናይ 70 ዙርያ ማለት 119 ኪሎ ሜተር ክምደበሎም ከሎ ተቐዳዳማይ ተስፋ ጊዮርጊስ የጊን ዕዉት ኮይኑ። መሓሪ ተስፋጽዮን ከኣ ንዑ ተኸቲሉ ንውድድሩ ዝፈጸመ እንኮ ተቐዳዳማይ እዩ። ካልኣይ ዲቪዥን ቀዳማይ ሮቤል ዘረማርያም፣ ካልኣይ ኢዮብ ጋይም፣ ሳልሳይ ሄኖክ በረኸት ብምዃን ተዓዊቶም። ሳልሳይ ዲቪዥን ቀዳማይ ናትናኤል ሃብታይ፣ ካልኣይ ዳንኤል ሃብተ፣ ሳልሳይ ቬትናም ሞገስ ብምዃን ተዓዊቶም ኣለዉ። ኣብ ደቂ ኣንስትዮ ድማ ቀዳመይቲ ደሊና ዘረማርያም፣ ካልኣይቲ ሊድያ ተኬ፣ ሳልሰይቲ ሜላ ሙሴ ብምዃን ናብ ፖድዮም ደይበን። ዕዉታት ተቐዳደምቲ ካብ ኢድ ዝተፈላለዩ ሓለፍቲ ዝተዳለወሎም ሽልማት ተቐቢሎም። ካብ ዜና ስፖርት ናይታ ከተማ ከይወጻና ክቡራት ተዓዘብቲ፣ ዞባዊ ሊግ ዞባ ዓንሰባ ዝሓለፈ ሰሉስን ትማሊ ረቡዕን ቀጺሉ ነይሩ። ብሰሉስ ኣብ ዝተኻየደ ጸወታ ኣብ መንጎ ዓንሰባን ሓጋዝን እዩ ነይሩ። ዓንሰባ ኸኣ ንጸወታ ብምዕብላል ኣብ ቅድሚ ዕረፍቲ ብዘቑጸረተን ሰለስተ ሸቶታት ተሓጊዛ 3-0 ተዓዊታ። ስዒበን ናብ ሜዳ ዝወረዳ ኸኣ ደንደንን ስቴላን እየን ነይረን። ደንደን ከኣ ብዓብላሊ ዝኾነ ብቕዓት 5-1 ክትዕወት እንከላ፣ ተጻዋታያ ኤፍሬም ዘርኦም ከኣ ኣብዛ ግጥም ሃትሪክ ሰሪሑ እዩ። ትማሊ እውን እዚ ሊግ ብክልተ ግጥማት ቀጺሉ ነይሩ። ኣሳሕል ኣብ ልዕሊ ሓመልማሎ 1-0 ክትዕወት እንከላ፣ ላሳርኽ ኣብ ልዕሊ ኣስሙድ ገፊሕ ናይ 7-1 ዓወት ኣመዝጊባ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።